ኢኻ ጅግና ሃገር። ሰላም፣ ከመይ ትኾኑ ኣፍቀርቲ ቅድም ብሽክለታ፣ ብፍላይ ድማ ኣፍቀርቲ ቅድም ቱር ዲ ፍራንስ? ነዚ ንመበል 112 ዝካየድ ዘሎ ቱር ዲ ፍራንስ ኣብቲ ናይ ነጥቢ ዝወሃብ ውድድር ኣተኲርና መግለጺ ክንህብ ኢና። ምሳና ጽንሑ። ኣርነ ዲለ ሓደ ካብቶም ኣብ ቅድሚት ተሰሪዖም ዘለዉ ነዛ ቀጠልያ ማልያን ናይ መድረኽ ናይ ምዕዋት ተኽእሎን ዝያዳ ቆላሕታን ዝያዳ ግምትን ተዋሂቦም ዘሎ እዩ። ኣርነ ዲለ ሓደ ካብቶም ብዕድሚኦም ዝነኣሰ ተቐዳዳማይ ናይ ሽኳ ተቐዳዳማይ ከም ምዃኑ መጠን ዝሓለፈ ዓመት ከም ዝረኣናዮ ናይ መድረኽ ተዓዋቲ ቱር ዲ ፍራንስ ኮይኑ ዝቐረበሉ እዩ። ካልእ ከኣ ድሕሪ ቢንያም ግርማይ ኮይኑ እውን ክልተ ሰለስተ መድረኻት ውድድር ዝፈጸመ እዩ። ኣርነ ዲለ ለብዘበን ሒዝዎ ዘሎ ብቕዓት ምስቶም ኣቐድም ኣቢልና ክንጠቕሶም ዝጸናሕና ተቐዳደምቲ ናይ ጋንትኡ ደገፍ ሊድ ኣውት ዘውጽዎ ብምህላዉ ምስቶም ናይ ቀዳሞት ሰለስተ ዘይስርዐሉ ኣብነት ዝረኣየካ ኮይኑ ኣይስምዓካን። ኣርነ ዲለ ለብዘበን ክሳብ ሽዱሽተ ሸውዓተ መድረኻት ክዕወት ክኢሉ እዩ። ምናልባት ዋላ ኣብተን ዓበይቲ ውድድራት ኣይኹና። ንኣብነት ክንጠቅስ ተኾይና ማለት እዩ ኣብ ናይ ስሎቬንያ ኣብ ዝተኻየደ ውድድር ክዕወት ክኢሉ። ካልኣይ ከኣ ኣብ ናይ በልጁም ክልተ መድረኻት ክዕወት ክኢሉ። በዚ መንጽር እዚ ኣርነ ዲለ ለብዘበን ናይ ምዕዋት ተኽእልኡ ሓደ ካብቶም 10 ተቐዳደምቲ ሓደ ተቐዳዳማይ እዩ። ከም ሓምሻይ ተጠቃሲ ኮይኑ ቀሪቡ ዘሎ በልጅማዊ ኣባል ቪዝማ ሊዛ ባይክ ቫን ኣርት እዩ። ቫን ኣርት ከምቲ ኩላትና ንፈልጦ ሓደ ካብቶም ናይ ሽኳ ተቐዳዳማይ ከም ምዃኑ መጠን ዝሓለፈ ዓመት ነቲ ውድድር ብዝለዓለ ዓብላልነት ግምት ተዋሂብዎ ዝነበረ እንተኾነ ግን ከምቲ ዝድለ ኣይኮነን። ለብዘበን እውን ንመበል 17 18 ግዜ ካልኣይ ካልኣይ ኮይኑ ውድድር ፈጺሙ። እንተኾነ ኣብ ሊድ ኣውት ኣብ ዝገብሮ ንናይ ጋንትኡ ደገፍ ሓደ ካብቶም ኣብ ቅድሚት ደረጃ ዝስራዕን ንጋንትኡ ከኣ ልዑል ኣበርክቶን ዝገብሩ ኮይኑ ግን ለብዘበን ቀሪቡ ዘሎ ቫን ኣርት ኣብተን ክልተ መድረኻት ማለት ኣብ ሻድሸይትን መበል 11 ንኽዕወት ዝያዳ ትጽቢት ዝተገይሩሉ ዘሎ ተቐዳዳማይ ኮይኑ ግን ሎሚ መጺዎ ዘሎ ቫን ኣርት ንዮናስ ቪንግጋርድ ንምዕዋት እዩ። ብዝሓጸረ ወይ ከኣ ብዝቐልጠፈሉ መገዳይ ናብቲ ናይ ቅድሚት ናይ ምርኣይ ተኽእልኡ ግን ሓደ ካብቶም ኣብ ቅድሚት ተሰሪዑ ዘሎ ሓደ እዩ። ከም ራብዓይ ተጠቃሲ ኮይኑ ቀሪቡ ዘሎ ኣባል ኢንተርማሽ ቢንያም ግርማይ። ቢንያም ግርማይ ዝሓለፈ ዓመት ተሸላሚ ቀጠልያ ማልያ ኮይኑ ውድድሩ ዝዛዘመ ተቐዳዳማይ እዩ። እንደገና ከኣ ሰለስተ መድረኽ ዝተዓወተ እዩ። ቢንያም ግርማይ ለብዘበን ከም ብዙሓት ኣፍቀርቲ ስፖርት ቅድም ብሽክለታ ዝገልጽዎ ወይ ድማ ዝሃርፍዎን ዝጽበዮን ዝነበረ ውድድሩ ኣብ ናይ ቀዳማይ ደረጃ ተርእዮታቱ ክረአ ኣይከኣለን። ቢንያም ግርማይ ለብዘበን ኣብ ቀዳሞት ክልተ ወይ ድማ ምስ ቀዳሞት ሰለስተ ጎሊሑ እኳ እንተረኣየ ነታ ናይታ መድረኽ ናይ ዝሓለፈ ዓመት ኣርባዕተ ሓሙሽተ ኣብ ዝበጽሐሉ ክረአ ኣይከኣለን። እንተኾነ ግን ምስ ኩሉ ምድላዋቱን ምስ ኩሉ ናይታ ጋንታ ሓገዝ ቀሪባቶ ዘላ ኣብ ተቐዳደምትን ግን ኣብታ ቀዳመይቲ መድረኽ ኣብ ሊለ ኣብ ትካየድ ማለት እዩ ነታ ናይ ቀጠልያ ወይ ከኣ ነታ ናይ ብጫ ናይ ምውሳድ ተኽእሎ ምስቶም ናይ ኣርባዕተ ሓሙሽተ ተቐዳደምቲ ኣቐድም ኣቢልና ክንገልጾም ዝጸናሕና ዝያዳ ጎሊሑ ተራኣይነቱ ይዛይድ። ጅግና ኢኻ።